ሰላም ሰላም ሰላም፣ ከመይ ውዒላትኩም? ከመይ ቀኒኻትኩም? ኩልኹም ደቀይ፣ ደሓን ዶ ቀኒኹም ኣሕዋተይ ኩልኹም? እንታይ ክብል ደልየ፣ ኣብ ቁርኣን መጽሓፍ ቅዱስ ይኹን እንታይ ይብል? ንዝሓመመ ዝተወፅዐ ብፃሕ፣ ንዝሓራስ ብፃሕ፣ ብዓቢኡ ከዓኒ ንዝተኣሰረ፣ ኣብ ጸልማት ዘሎ፣ ኣብ ጽምዋ ዘሎ ብፅሓዮ እዩ ዝብል። እሞ ንምንታይ ኣዘራባ ዝምፅኣቶ ትብሉኒ ትኾኑ? ትማሊ ሰሉስ ዕለት 14 ናብ ጆን ብላክ ሆላንድ ከይደ ነይረ፣ ክረኽቦ ኢለ፣ ክሪኦ ኢለ ከይደ፣ ክበፅሖ ኢለ ከይደ። በፂሐዮ ከዓኒ ጽቡቕ ጸኒሑኒ። ናይ ብሓቂ፣ ሞራል ዘለዎ፣ ተስፋ ስንቁ፣ ተስፋ እዩ ስንቁ። በቃ ናይ ብሓቂ ከምቲ ትፈልጥዎ ጆን ብላክ ተጫራቓይ፣ ተጻዋታይ፣ ቁም ነገረኛ ኩሉ እዩ ጸኒሑኒ። ጆን ብላክ ደይፈልጥ የለን። ቅድሚ ናጽነት ተጋዳላይ፣ ድሕሪ ናጽነት ንሓርነት ፍትሒ ዝደሊ መንእሰይ እዩ። በፂሐዮ። ንኩሎም ፈተውተይ ከዓኒ፣ ፈተውተይ ዘበሉ ኩሎም ከዓ ኣሕዋተይ፣ ደቀይ ከዓ ንኩሎም ሰላምታ ኣብፅሐለይ ኢሉኒ። ሰላምታ የብፅሓልኩም ኣለኹ። ሓንቲ መልእኽቲ ስለ ዝሃበኒ ከዓ ኣብዚ ላይፍ፣ ኣብዚ ሚድያ ወፅየ፣ እታ መልእኽተይ ናይ ሕድሪ ስለ ዝኾነት ከብፅሓ ኢለ መፅየ። ንሳ ከዓ እንታይ እዩ ዝብል ዘሎ? ደቀይ መንእሰያት ኢልኩም ኩልኹም ኣሕዋተይ መንእሰያት ደቀይ ተምሃሩ፣ ገንዘብ ሓዙ፣ ተመርዓዉ፣ ውለዱ፣ ዘርእኹም ይብዛሕ ኢልኩም። ቃልሲ እንተኾነ ኢልኩም፣ ሓደ መዓልቲ ክዕወት ኢልኩም፣ ክዕወት እዩ። መሪሕነት፣ ጥዑይ መሪሕነት ምስ ዝረኸበ እቲ ቃልሲ ክዕወት ኢልኩም። ትኽክል ኣሎ። ነፍስኹም ኣይትዕሽዉ እዞም ኣሕዋተይ፣ ተምሃሩ ኢልኩም ኣሎ። እሞ እዛ መልእኽቲ እዚኣ ከዓኒ ንኩልኹም መንእሰያት ደቀይ ከዓ እዛ ሕድሪ ናቱ ከዓኒ ኣብፂሐልኩም ኣለኹ። ጁባኹም ከዓ ሸርጠጥ ኣቢልኩም ዕፀውዎ ኢልኩም ኣሎ። ተኸታተልዎ ኢልኩም ኣሎ እዞም ደቀይ። እዚኣ መልእኽቲ እዚኣ ክሕልፈልኩም ኢለ መፅየ። ንእሽተይ ተወሳኺት ኣብታ ናቱ ከዓኒ እንታይ ክብል ደልየ እዞም ደቀይ? ኣብ ዝባንኩም ዝወረደ ስቅያትን መከራን ከቢድ እዩ። ካብ ስደት ናብ ስደት፣ ካብ ስደት ናብ ስደት መፂኹም እውን ኣይረጋእኹምን። እቲ ብዝባንኩም ዘሎ ቆስሊ፣ እቲ ብዝባንኩም ዘሎ በሰላ ፍሉጥ እዩ። እዞም ኣብ ልዕሊኹም ኮይኖም ኣብ መሬት ኣደቂሶም ኣብ ዝባንኩም ሸይሸይ ዝብሉ፣ ብርድኢት ድዩ ብዘይርድኢት ዝስሕቁን ዘባሳጭውን ብልጭልጭ ዝብሉ ዝነበሩ፣ እስኻትኩም ተሲእኹም ክሳድኩም ከተቕንዑ ከለኹም፣ ንሳቶም ከዓ ክሳዶም ከድንኑ እዮም። ከድንኑ ከለዉ ግን ንስኻትኩም ስእልኩም ኣይትርእይዎም ኢኹም እዞም ደቀይ፣ ፍቕሪ ስለ ዝኾንኩም፣ ፍትሓውያን ስለ ዝኾንኩም። ኣተሲእኹም ኣብ ዝባንኩም፣ ኣብቲ ዝቆሰለ ዝባንኩም ኢኹም ክሰቕልዎም። ኣጆኹም፣ ስረኹም ኣይትፍትሑ እዞም ደቀይ። ህይወት ቃልሲ ከምኡ እዩ ኩሉ ግዜ። ቃልሲ መዓር ኣይኮነን፣ ሓሞት ሓርማዝ እዩ። ንሕና ፍቕሪ ኢና ክንልግሰሎም ዘለና። ነቶም ከምኡ ዘባሳጨውልና፣ ዝፀርፉና፣ ዝንፅሉና፣ ኩሉ ኩሉ ነገር ዝገብሩና ፍትሓውያን ስለ ዝኾንና ንዓታቶም እውን ፍትሒ ንምነየሎም፣ ልዕሌና ከማን። ስለ ዝኾነ እዞም ደቀይ ኣጆኹም፣ ኣያኹም ጆን ብላክ ምስ 100 ሞራል እዩ ዘሎ። ኩላህና ከዓኒ ኣብ ከከባቢና ብዙሓት እሱራት ኣለውና፣ ደቅና ኣሕዋትና። ከይድና ሞራል ንሃቦም። ብፍላይ ደቂ ኣንስትዮ ኣሕዋተይ፣ ኣዴታተይ፣ መዛነይ ንብፅሓዮም። እዚ ፖለቲካ ኣይኮነን። ፖለቲካ ምስ ወፅዓ ዝተኣሰረ ሰብ ኣይነተኣሳስሮ። ሎሚ ናብኦም ፅባሕ ናብ ዝባንና ስለ ዝኾነት ከይድና ንርኣዮም፣ ሞራል ንሃቦም፣ ነተባብዓዮም እንዳበልኩ የቐንየለይ። ጆን ብላክ ከዓ ብዘይ ኣፈላላይ ንኩሉ ፈታወይ ሰላም በልለይ ስለ ዝበለኒ እዚኣ መልእኽቲ እዚኣ የብፅሓልኩም ኣለኹ። የቐንየለይ። ብሩኽ ቅነ።